እቶም ዝሓልፉ ድማ ርእሶም እናነቕነቑ ኣየ ኣታ ንቤት መቕደስ እተፍርሳ ብሰለስተ መዓልቲ እውን እተሃንጻ እስኪ ርእስኻ ኣድሕን ካብ መስቀል እውን ውረድ እናበሉ ይጸርፍዎ ነበሩ። ከምኡ ከዓ ሊቃውንቲ ካህናት ምስ ጸሓፍቲ ንሓድሕዶም ንኻልኦት ኣድሓነ ንርእሱ ከድሕን ግና ኣይክእልን ርኢና ክንኣምንሲ ክርስቶስ ንጉስ እስራኤል ሕጂ ካብ መስቀል ይውረድ እናበሉ ኣላገጹሉ እቶም ምስኡ እተሰቕሉውን የላግጹሉ ነበሩ። ካብቶም እተሰቕሉ ገበርቲ ክፉእውን ሓደ ንስኻ ክርስቶስ እንተኾንካስ ንርእስኻን ንኣናን ኣድሕን ኢሉ የላግጸሉ ነበረ። እቲ ኻልኣዩ ግና ኣታ ኣብዚ ከም ዝበለ ፍርዲ ከለኻኸ ኣምላኽ ዶ ኣይትፈርህን ኢኻ? ንሕናስ ብሓቂ ብግብርና ዝግባአና ተፈድና እዚ ግና ሓንቲ ክፍእቲ እኳ ኣይገበረን ኢሉ ገንሖ። ንየሱስ ከዓ ጐይታይ ብመንግሥትኻ ምስቲ እትመጽእ ዘክረኒ በሎ። የሱስ ድማ ሎሚ ምሳይ ኣብ ገነት ከም እትኸውን ብሓቂ ይብለካ ኣለኹ በሎ። ኣብ ጥቓ መስቀል የሱስ ከዓ ኣዲኡን ሓፍትኑ ማርያም ሰበይቲ ቀያጳን ማርያም መግደላዊትን ደው ኢለን ነበራ። የሱስ ነዲኡን ነቲ ዘፍቅሮ ወዲ መዝሙር እውን ኣብ ጥቓ ደው ኢሉን ምስ ረኣየ ነዲኡ ኣቲ ሰበይቲ እንሆ ወድኸ በላ። ነቲ ወዲ መዝሙር ከዓ እንሃ ኣዲኻ በሎ። እቲ ወዲ መዝሙር እውን ካብ ሽዑ ጀሚሩ ናብ ቤቱ ወሰዳ። ድሕሪዚ የሱስ ኩሉ ከም እተፈጸመ ፈሊጡ እቲ ጽሑፍ ምእንቲ ክፍጸም ጸማእኹ በለ። ኣብኡ መጺጽ ዝመልአ ኣቕሓ ነበረ። ሽዑ መጺጽ ዝመልአ ሰፍነግ ኣብ ዘንጊ ስምዕዛ ገይሮም ናብ ኣፉ ኣቕረብሉ።